ሰላም ፍትወት ተኸታተልተይ፣ ከመይ ቀኒኹም? ብጣዕሚ ዝፈትወኩም ክቡራት ተኸታተልተይ፣ ከመይ ቀኒኹም ኣለኹም? ኣነ እግዚኣብሔር ይመስገን ተመሊሰ መፂአ ኣለኹ። ኣብዚ ሓደሽቲ ህልው ኩነታት ዘሎ ከዓ ሓደ ቅንጭብ ኣቢለ እቲ ዘሎ ምዕባለታት እንታይ ይመስል ዝብል እቶም ዓንኳር ዓንኳር ጉዳያት ናባኹም ከብፅሕ እየ። ሰናይ ምክትታል። ኣብ ኢትዮጵያ ሓድሽ ወታደራዊ ምንቅስቃስ ይካየድ ኣሎ። እዋናውን ትኩስን ሓበሬታ ኣብ ሰዓቱ ንምርካብ ፎሎ፣ ላይክ፣ ሸር ግበሩ። መንግስቲ ኢትዮጵያ 12ን 13ን ዝተሰየሙ ክልተ ሓደሽቲ እዝታት ንምምስራት ኣስታት 30,000 ዝኾኑ ናይ ኦሮሚያ ክልል ሚሊሻታት ናብ ሰራዊት ምክልኻል ኢትዮጵያ ንክጽንበሩ ይገብር ከም ዘሎ ተሰሚዑ። ብዛዕባ እዚ ወፍሪ ዝወፁ ሓበሬታታት ከም ዝሕብርዎ፣ እዞም ሚሊሻታት ኣብዚ ሕዚ እዋን ናብ መደበራት ስልጠና ይላኹ ከም ዘለውን፣ ይኹን እምበር እቲ ዝወሃቦም ደሞዝ ዝኾነ ወሰኽ ከም ዘይተገብረሉ ተፈሊጡ ኣሎ። እዚ ስጉምቲ እዚ ብትእዛዝ ፓርቲ ብልጽግና ዝፍጸም ዘሎ ኮይኑ፣ ንዓቕሚ ምክልኻል ሃገር ንምድፋዕ ዝዓለመ እዩ ተባሂሉ እዩ። እዚ ዓቢ ቁጽሪ ዘለዎ ምጽንባር ሚሊሻታት ኣብቲ ዞባዊ ሰላም እንታይ ለውጢ ከምጽእ ይኽእል? ዘለኩም ሓሳብ ኣካፍሉና። ከም ጸብጻብ ኢትዮ ፎረም። ጦርነት ኣነ ክገልጾ እንከለኹ፣ ጦርነት ከመይ ኢኻ ትገልጾ ንዝብል ሕቶ፣ ጦርነት ማለት ንዓይ ንዝፋለጡ ኣረግቶት ዘይፋለጡ መናእሰይ ዝጨፋጨፍሉ ማለት እዩ። እዚ ክደግሞ እቲ ቃል፣ ንዝፋለጡ ኣረግቶት ዘይፋለጡ መናእሰይ ዝጨፋጨፍሉ ማለት መድረኽ ማለት እዩ። እዚ እንታይ ማለት እዩ? ንኣብነት ናይ ባድመ ወይ ድማ ናይ ኢትዮ ኤርትራ ጦርነት ንረኣዮ። ኢሳያስ ኣፈወርቅን ድሩዕን መለስ ዜናዊ ስዩም መስፍንን ይፋለጡ እዮም። ዘይፋለጡ መናእሰይ ግን ኣብ ባድመ፣ ዛላምበሳ፣ ጎምሃሎ፣ ቡሬ፣ ኣየናይ ጸዊዑ ኣየናይ ክገድፎ ክንደይ መናእሰይ ተጣፊኦም ማለት እዩ። መጨረሻ ግን እዞም ዝፋለጡ ኣረግቶት ስዩም መስፍንን መለስን ድሩዕን ኢሳያስ ኣፈወርቅን ግን ኣበይ ከይዶም? ኣልጀርስ ከይዶም ተጨባቢጦም ተሓቋቒፎም ማለት እዩ። እዚ ናይ ሕጂ ናይ ትግራይ ጦርነት ናይ ዝሓለፈ እውን ተሪኢናዮ። ዘይፋለጡ መናእሰይ ፈቆዶ በረኻታት ትግራይ ተጨፋጪፎም፣ እቶም ዝፋለጡ ሬድዋን ሑሴንና ጌታቸው ረዳ ግን ኣብ ፕሪቶርያ ሳውዝ ኣፍሪካ ከይዶም ተፈራሪሞም። ሕጂ እውን ዝኽየድ ጦርነት ንሃቱ መቐጸልታ እዩ። ስለዚ ጦርነት ማለት ንዓይ ንዝፋለጡ ኣረግቶት ዘይፋለጡ መናእሰይ ዝጨፋጨፍሉ መድረኽ ማለት እዩ። ስለዚ መንእሰይ ኢንቻርጅ ክኾን ክእል ኣሎ፣ በዓል ዋና ክኾን ክእል ኣሎ። ኣነ ቂም ስለ ዘሎ፣ ባክግራውንድ ስለ ዘለና ጥራሕ ከይመስለኩም። ድፍረት እውን ክህሉ ዝኽእል፣ ሓሳባት፣ ሓደሽቲ ሓሳባት ናይ ምፍታሽ ዓቕሚ እውን ክህሉ ዝኽእል ኣብቲ መንእሰይ። ሕዚ ናተይ ስግኣት እቲ መንእሰይ እውን ንልክሞ ከይንህሉ። እታ ቅዲ፣ ተመሳሳሊ ቅዲ ሒዝና ሰን እናዘመርና፣ እቲ መንእሰይ እውን ኣብ ክልተ ካተጎሪ ተኸፊሉ፣ ናይ ባዕሉ ዘይኮነ ደርፊ፣ ናይ ባዕሉ ዘይኮነ ጭርሖ እዩ ዘስምዕ። ሶ ብዝተኻእለ መጠን ናይ መንእሰይ ኦነርሺፕ ኢኒሼት ስለ ዝገበርኩም ኣነ ታንኪዩ ክብል እየ። ኣብዚ ክዛረብ ይኾንኩም መፅየ። እቲ ዝጀመርኩሞ ኣነ ሓሳባት ዋላ ፍትሕትሕ ኢሉ እዚ ይረኣየኒ ዝብል። ሓደ ሓደ ግዜ ካታርቲክ ዝብልዎ ኣለዎም ኣብ ሳይኮ ኣናሊሲስ። ስልካ ናብ ውሽጥኻ ዝመፀልካ ኩሉ ክትዛረብ ምኽኣል ባዕሉ ተወሰነ ናይ መፍትሒ ምምፃእ ኣካል ኮይኑ ከምቲ ዝተባሃለ ኩልና ብመዓልቲ እናተዛረብና ኮምፓይል ዘይተገበረ ቁም ነገር ናብ ዘለዎ ነገር ዘይሽረፍ ተኮይኑ ናይ ባዕሉ ሓደጋ ኣለዎ። ከምቲ መንጋግ ዝብሎ ዝነበረ ድምፅና ክነስምዕ ንኽእል ኣለና። ኖ ክንብል ክንኽእል ኣለና። ኩናት ደው ንምባል ከምቲ ዝተባሃለ ክፍፀም ዝግብኦ ክፍፀም ክእል ኣለዎ። መንግስቲ ዝኣተዎም ኮሚትመንታት ክፍፀሙ ክእል ኣለዎም። እዚ ሓደ ነገር እዩ። ግን እዚ ክትገብር ተኮይንካ ኮሌክቲቭሊ ድምፅኻ ክተስምዕ ትኽእል ኣለካ። ኣብ ዘሎ ሰብ ድምፂ ከስምዕ ክእል ኣለዎ። ትግራይ ዘሎ ሰብ ኣየስምዕን ዝብል ኣነ ይሰማምዕ ኣሎ። የስምዕ ኣሎ እዩ። እቲ ዘሕዝን ግን ብእግሩ ቮት ይገብር ኣሎ መንእሰይ። ካብ ዓዲ ይወፅእ ኣሎ። ኤርትራ ኣብ 30 ዓመት ዘጥፈአ ናይ መናእሰይ ፍልሰት ንትግራይ 3 ዓመት እውን ዘፅንሐና ይመስለኒ በዚ ኣካይዳ እዚ። ስለዚ ነዚ ሪቨርስ ክንገብሮ ተኮይንና መንእሰይ ብእግሩ ቮት ምግባሩ ደው ከብል እሞ ብኢዱን ብድምፁን ቮት ዝገብረሉ ኩነታት ንፈጥር ኣለና። ኣይ ቲንክ ከም ኢኒሼቲቭ ናይ መናእሰይ ድምፂ ንምእካብ እቲ ድምፂ ድምፂ ኮይኑ ከበርግገና ክእል ኣለዎ። ነቲ ስታተስ ኮ ሜንቴን ጌርና ክንፀንሕ እንደሊ ሰባት ከበርግገና ከደንግፀና ክእል ኣሎ። ኣነ ንእገለ ንእገለ ብዝብል ንሓደ ጉጅለ ገለ ዝወሃቡ እውን ጌርና ይንውሰዶ። እቲ ኣብ መቐለ ዝነቆጠ ሓይሊ ብዝኾነ ይኹን ኮስት ናብ ኹናት ኣእቲና ህዝቢ እውን ለኪሙ ክሳብ መጨረሻ ዋላ ሓንቲ መንደር ሒዙ እውን ክሳብ መጨረሻ ናይ ባዕሉ ሬሌቫንስ ከረጋግፅ ክሳብ ዝኸኣለ ክቕፅለላ እዩ። ግን ክንፈቕደሉ የብልናን እዩ። ጀርመን ማርያምን ዓበይቲ ዝተኣኹም ህወሓት ትፈትዋ? ኣነ ህወሓት እየ ዝፈቱ። ሕጂ እውን ከመይ በለት ህወሓት እየ ዝብል። እምባ። ጋኻ እያ። ወይ ከ ሓቀኛ ከም ግዛዕ ኢላ ትምሎ ትጥፋእ ኢልዋ ተኢሎምኒ ምስኣ ልበይ ህወሓት ተጠፊኣስ ልቢ ክህልም። ህልም። ስማዕ ገና ወይ ከ ኣብ ቢሮ ኮይኑ ሕዩ ከማኹም ደቀይ እውን ከይድኩምስ ቢሮ ኮይኑ ማኒ ህወሓት ከተቑሙ ምእንትስ፣ ደጀን ወደይ ንምንታይ ድመይቱ? ብርሃነ ወደይ ንምንታይ ድመይቱ? ትምውጋእኹም ሕጂ ብርሃነ መይቱ፣ ደጀን መይቱ፣ እንታይ ገይሮምልኪ? ጋና። እንታይ ጋና? መዓዝ ጋና? ዘይገብሩ እንጂ ሕጂ። መዓዝ እግሪ ክተክል? ነሽና ነገር ይገብር ኣሎ። ከመይ እግሪ ክተክል? ኣንታ ወደይ፣ እሞ ዓዱ ዘይጠዓየ ደኣ እሞ ከመይ ኢሉ ይጥዓየ? ዘይጠዓየ እኮ ኾነ፣ ኩሉ እኮ ጠማቲ ኾነ። ተስፋይ መይቱ፣ ተኸስተ መይቱ፣ ብርሃነ መይቱ፣ መን ግበር? ደጀን መይቱ። እዚኦም ሲንክ እዮም። እንታይ ገይርልካ ህወሓት? ኣብ ደጀን ባዕሉ እውን ይጋደል ይቃለስ እዩ ዘሎ። ይቃለስ ኣሎ እሞ ተቃሊሱ ሲ እንድሕር ደኣ ንዓና መፍትሒ ተዘይገብረልና ኮይኑ፣ ንኣብነት ኣነ ክንደይ ስራሕ ሰሪሐ፣ ክንደይ ስራሕ ሰሪሐ። ኣሕዋተይ ተሰዊኦም ምዃኑ ብቃለ መጠይቕ፣ ብኻሊእ፣ ብሚድያ ይረአ ይፍለጥ እዩ፣ ሓቀይ ዶ? ኣዴኻ ምንታይ ደረጃ ኣላ? ወይ ኣዴኻ እንታይ ጸጊምዋ? ወይ ኣዴኻስ እንታይ ትኾነላ? ኢሉስ ህወሓት ጠይቕኒ ይፈልጥ ንዓይ? ተሓተት እውን። ሰብኡት ተኾይንኩም፣ ሕቶይ ንምንታይ? ከመይ ጌርካ ኢኻ ክትሓቶ? እንታይ ምስ ገበረ? እንታይ መልሲ ረኸብካሉ? እንታይ ሒዙ? ኣብ ቃልሲ እኒሀ እውን። የማዕድውዎ ኣለዉ ሕጂ እውን። የማዕድዎ ኣሎ። የማዕድዎ እንድሕር ዘይገብር ኮይኑ የማዕድዎ። ኣይ፣ በበይ ገይሩ? ኣንታ እግሪ እንተተኸይዱስ፣ መዓዝ እግሪ እግሪ ኢኻ ክትዛረበኒ፣ ንዓኻ ይጠፍአካ፣ ኣነ ክነግረካ ንዓኻ፣ ብስሩስ ንዓኻ የረድአካ። ኣብዚ ህፃውንቲ ደቅና ማለት እዩ፣ ብናይ ኣእምሮ እንታይ ዝበሃል መሊሶም እዮም ዝትንከፉ ዘለዉ። 24 ሰዓት እዩ ጠያይቲ ክትኮስ ዝውዕል። ዝሓድር ኣብዚ? እወ፣ ትምህርቲ እውን የለን ማለት እዩ። ሽንቲ ቤት ከለኩም ዶ? የብልና፣ ሻወር የለ፣ ሽንቲ ቤት የለ። ኣበይ ደኣ ትጥቀሙ ሽንቲ ቤት ደኣ? ኣብዚ ጎደና ኢና ንሽይን በቃ። በቃ ጓልኩም ወድኹም ኩልኩም? እወ፣ ሓንሳብ። ሻወር እውን የብልኩም? የለን፣ ይስራሕ ይበሃል፣ ስጋብ ሕጂ ግን ኣይተወድአን ማለት እዩ። ማይ ከ ካበይ ትሰትዩ? ማይ ኣለኩም? ማይ፣ ኣለኩም ዶ? ማይ የመፀና እዩ፣ ማይ ስደሓን። ማይ የመፀና። ሓናጀኹም ንሕና ኣብ ጎንኹም ኣለና። ናብ ሓፂር ግዜ ኢኹም እግዚኣብሔር ለውጢ ክገብረልኩም እዩ። ንስኹም ጥራይ ተስፋ ክትቆርፁ የብልኩምን። ሓንሳብ ስለ ዘለና ሓደ መዓልቲ መፂና ዋላ ክንሪአኩም ኢና። ኩልኹም ብፍቕሪ ክትነብሩ ኣለኩም። ካልእ ትብልዮ መልእኽቲ እንተሃልዩ በቃ ማለት ስደተኛስ ካብዚ ነገር ካብዚ ክወፅእ በቃ ነቲ ዝምልከቶ ኣካል ከተፍልጡልና። ካልእ እውን ሓንቲ የብለይን ኣነ። በቃ ብዝተኻእለና መጠን ንሕና ክንገብር ኢና። ትምህራም እውን ክትሸይን ወፂኻ ተሃሪሞም ዝመፁ ከዓ ኣለዉ እዮም። ብዙሓት ዝተሃረሙ እውን ኣለዉ። እንዳ ሸንካ ከለኻ ስርቂ እውን ኣሎ ኢሎም። ስርቂ እውን ኣሎ። ኣሎ ስርቂ። ኣሎ። ወላ ኤርትራውያን ዝተሃርሙ እውን ኣለዉ ብብረት። ሕጂ ጭላፍ ብረት ክልተ ቆልዑ ዝተሃርሙ ኣለዉ። ኣብዚ ካምፒ? ቅድሚ ሰለስተ መዓልቲ ክልተ ቆልዑት ንጣር ሃሪሞም ሕክምና ዝኸዱ ኣለዉ ርእሲ። ተኳሲ ኣካል መን እዩ? ወላ ትሓትት መን እዩ ገለ ትብል ነቶም ንሕና ንፈልጦ ጉዳይ የለን መን እዮም ዝበሃል። እቶም ደቂ ዓዲ እቲ ከባቢ ከምኡ ባህሪ ኣለዎ መስለኒ። ስኢሎም እዮም ዝተዋሃቡ። ሕጂ ግን ሓለውቲ ኣትዮም ኣለዉ መስለኒ፣ ሕለውኩም ኣለዉ። ወላ ሓለውቲ ይሃለዉ እቲ ተኹሲ ኣየቋርፅዎን። ኣደስ ኣብዚ ሰዓት እዚ ስራሓ እንታይ እዩ? ወወሊዳ የዕብያ ንመንግስቲ ኤርትራ ምሃብ። ኣይምልከታን እዩ ካልእ ነገር። ወልደካ ፈፈው ኢላ ተዕብየካ፣ ተምህረካ፣ ከርቲታ ንመንግስቲ ትኸውን። ኣደይ ከምኡ እያ ሕጂ። ሓሙሽተ ቆልዑት ወሊዳ፣ ሓሙሽቲኦም ምስ መንግስቲ ኣለና። ኣሪጋ ትሰርሕ ኣላ። መን ከብልዓ? እንታይ ደኣ ክትገብር? ኣቦይ ከምኡ እዩ። ደም ብዝሕን ሽኮርያን እናጠለቐዮ ከሎ ከይፈተዎ ይሰርሕ ኣሎ። ምክንያቱ ክነብር ኣለዎ። ከይሰርሕ እሞ ከመይ ድዩ? ሕሱራት እዮም ኣታ እዚኦም። ከመይ ገይረ ከም ዝገልጾም ከማን I don't know። ሕቶ ኢሉ ዘዕበየ ወላዲ ኣለዎ። እንታይ ገርፍሎምን ሓደ ሰብ ኣይገርፍሎምን። ክቡራት ተኸታተልቲ እሞ ናይዚ ዕለት ብጣዕሚ መዘራረብቲ ዘለዉ ነገራት ነዞም ክሰምዕዎም ዝነበርኩም ይመስሉ ነይሮም። እዚ ምድላው እንተፈቲኹሞ ከዓ ላይክ እና ሰብስክራይብ ምግባር ከይትርስዑ። ሰላም።